سلام زخبركم تخطاتلتنا كمي تصنيحكم مباركس نايز ساعة زينا حسلكم متسلخو مجمر تاقن ارست زينا اب ايرتران تقراين زدقاقم زلو من كتكاد مدري زسق ديو فرنسا نقلو لام عرب افريقا تحتاتي تديا كتماتات بحر دارن قوندرن حويسو اب كل لامحرا قوندسي خمس تقادة نبر تقاليتهم زبلو زيناتات حزمت ايكم اللخو سناي مكتتال ኣብ ኤርትራን ትግራይን ዝደጋገም ዘሎ ምንቅጥቃጥ ምድሪ ዘስግእ ድዩ ኣስታት 1500 ዓመት ቅድሚ ልደተ ክርስቶስ ኣቢሉ ኣብ ዝተፈላለየ ቦታታት ዓበይቲ ምንቅጥቃጥ ምድሪ ከም ዘጋጠመ ኣብ መዛግብቲ ታሪክ ሰፊሩ ንረኽቦ እዚ ዓቐኑን ዘውርዶ ጉድኣትን ዝፈላለ ኣብ ገሊኡ ከዓ እሳተ ገሞራዊ ነቶጊ ዘሰንዮ ምንቅጥቃጥ ኣብ ገለ ከባቢታት ግን ተደጋጋሚ ከጋጥም ይርአ ኣብ ዝሓለፈ ሰሙን ኣብ ኤርትራ ዞባ ሰሜናዊ ቀይሕ ባሕሪ ንኡስ ዞባ ፎሮ ዝማእከሉ ምንቅጥቃጥ መሬት ከም ዝተሰምዐ ካብ ማእከል ምርምር ጂኦሳይንስ ጀርመን ተገሊጹ ነይሩ እዚ ኣብ ኤርትራ ዞባ ሰሜናዊ ቀይሕ ባሕሪ ዝማእከሉ ምንቅጥቃጥ መሬት ብሓደን ክልተን ሓሰብ ተኸታታሊ ከም ዘጓነፈ ማዕከናት ዜና ኤርትራን ትግራይን ከም ዝገለጻ ዝፍለጥ ኮይኑ ኣብ ኤርትራ ብሰሉስ ሓደ ነሓሰ ሰዓት 8:40 ከምኡውን ሰዓት 10:37 ድሕሪ ቀትሪ 5.6 ሬክተር ዝዓቐኑ ምንቅጥቃጥ መሬት ክስማዕ ከሎ ንጽባሕቲ ረቡዕ ሰዓት 6:36 ንግሆ ድማ 4.7 ሬክተር ዝዓቐኑ ምንቅጥቃጥ መሬት ከም ዝተሰምዐ ጸብጻባት የመልክቱ እዚ ኣብ ንኡስ ዞባ ፎሮ ኤርትራ ዝሕመረቱ ምንቅጥቃጥ ምድሪ ኣብ ትግራይ እውን ኣብ መቐለ ዓዲግራት ኣክሱም ሽረ ወዘተ ዝኣመሰላ ከተማታት ከም ዝተሰምዐ ቴሌቪዥን ትግራይ ገሊጻ ነይራ እዚ 10 ኪሎሜትር ዕምቆት ዘለዎ ምንቅጥቃጥ ምድሪ ኣብ ኤርትራ ኣብ ከባቢ ሰንዓፈ እትርከብ ካሪቦሳ ዝተባህለት ዓዲ 5 ኣባይቲ ከም ዘፍረሰ መርበብ ሓበሬታ ሻባይታ ቃሊሓ ምንባራ ይዝከር ብ2 ሐምለ 2023 ሰዓት 7:51 ድሕሪ ቀትሪ ንኡስ ዕምቆት ዝነበሮ ምንቅጥቃጥ መሬት ኣብ ዓዲ ቀይሕን ከባቢኣን ከም ዝተኸስተ ተገሊጹ ነይሩ ብሓፈሻ ኣብ ዝሓለፈ ሓደ ዘመን ኣዝዩ ኣዕናዊ ምንቅጥቃጥ መሬት ኣብ ዞባ ዝተረኣየ እዩ እቲ ኣብ 21 ነሓሰ 1921 6.1 ሬክተር ዓቐን ዝነበሮ ምንቅጥቃጥ መሬት ንከተማ ምጽዋዕ ብከቢድ ኣዕኒዋ ዳግመ ህንጻ ድማ ክሳብ 1928 7 ዓመታት ከም ዝወሰደ ይፍለጥ ኣብ ኢትዮጵያ እውን ብ1961 6.1 ሬክተር ዝዓቐኑ ምንቅጥቃጥ ምድሪ ንከተማ ማጀተ ከም ዘዕነዋ ዝፍለጥ ኮይኑ ኣብ 1989 6.5 ሬክተር ዝዓቐኑ ኣብ መንጎ ዓሰብን ኣዲስ ኣበባን ዝርከቡ ሓያሎ ድልድላት ምዕናው ይሕበር እዚ ብፍላይ እናሻዕ ዝደጋገም ኤርትራ ዝማእከሉ ምንቅጥቃጥ ምድሪ ብቐንዱ ኣብ ከባቢታት ቀይሕ ባሕሪ ከም ዝኽሰት ንምንቅጥቃጥ መሬትን እሳተ ገሞራን ኣብ ኤርትራ ኣመርኪቱ ዝተገብረ መጽናዕቲ የመልክት ነዚ ኣርእስቲ ኣብ ዝምልከት ሰፊሕ ሓበሬትኡ ንጋዜጣ ሓዳስ ኤርትራ ክኢላ ጂኦፊዚክስን ፕሮፌሰርን ገብረ ብርሃን ዕባዝጊ ኣብዚ ግዜ እዚ ቀይሕ ባሕሪ ኣብ ውሽጡ ብዘሎ ነገራት ይገፍሕን ይልወጥን ስለ ዘሎ ንሱ ዝፈጠሮ ጸቕቲ ኣብ ከባቢታት ናቕፋን ዓንሰባን ምንቅጥቃጥ ምድሪ ከጋጥም ይገብር ኣሎ ይብል ኣብ ኤርትራ ዝኽሰት ምንቅጥቃጥ መሬት ብዙሕ ዝበሉ ተመሳሳሊ ሓይሊ ዘለዎም ተኸታቲሎም ከም ዕስለ ወይ ድማ ስዋም ዝኽሰቱ ኮይኖም ንህንጻታት ዘዕነው ሓደገኛታት ምዃኖም ፕሮፌሰር ገብረ ብርሃን የዘኻኽር ምንቅጥቃጥ መሬት ብኸመይ የጋጥም ሊቶስፌር ተባሂሉ ዝጽዋዕ ላዕለዋይ ቆጸላ መሬት ናብ 7 ዓበይትን ካልኦት ንኣሽቱ ቆጸላታት ዝተመቓቐለ እዩ እዞም ቆጸላታት መሬት ወትሩ ኣብ ተዛማዲ ምንቅስቓስ ኣለዉ ክንቀሳቐሱ ከለዉ ኣብ መንጎኦም ዝፍጠር ፍሕፍሐ ምግጫ ወይ ምንሽርታት ምንቅጥቃጥ መሬት ወይ እሳተ ገሞራ የስዕብ መብዛሕትኡ ምንቅጥቃጥ ምድሪ ኣብቲ ፍሕፍሐ ወይ ምግጫው ዘጋጥመሉ ጫፋት ናይዞም ቴክቶኒካዊ ቀጸላታት መሬት ይገሃድ ኣህጉር ኣፍሪቃ ብወገና ብኽልተ ቴክቶኒካውያን ቀጸላታት ዝቖመት እያ እቲ ንሰሜን ምዕራብን ደቡብን ኣፍሪቃ ዝሓቁፍ ቀጸላ ኣፍሪቃዊ ቀጸላ ወይ ኑብያዊ ቀጸላ ተባሂሉ ይጽዋዕ ንሃገራት ሶማልያ ምብራቕ ኢትዮጵያ ኬንያ ሞዛምቢክ ማዳጋስካርን ካልኦት ሃገራትን ዝሓቁፍ ቀጸላ ድማ ሶማልያዊ ቀጸላ ይበሃል እዞም ክልተ ቀጸላታት ናብ ኣንጻር ኣንፈት እናተጓዓዙ በብቕሩብ ይፈናተትዮም ዘለው ኣብቲ ዝፈናተትሉ ቦታ ሃጓፍ ስንጭሮ ምብራቕ ኣፍሪቃ ይርከብ ኣብዚ ንኤርትራ ኢትዮጵያ ኬንያን ታንዛንያን ሰንጢቑ ዝሓልፍ ሃጓፍ ስንጭሮ ዝቐሃሙን ገና ንጡፋት ዘለው እሳተ ገሞራታት ከም ዝርከቡ መጽናዕትታት የመልክቱ ኣብቲ ሰሜናዊ ጫፍ ናይ ሃጓፍ ስንጭሮ ስሉስ ኩርናዕ ዓፋር ይርከብ እዚ ናይ ኤርትራ ደንካልያ ደቡብ ቀይሕ ባሕሪ ናይ ኢትዮጵያ ክልል ዓፋርን ጅቡቲን ዝሓቁፍ ከባቢ መራኸቢ ናይ ሰለስተ ቴክቶኒካውያን ቀጸላታት ኣፍሪቃዊ ወይ ኑብያዊ ሶማልያውን ዓረባውን ቀጸላታት መሬት እዩ እዞም ሰለስተ ቴክቶኒካውያን ቀጸላታት ነንሕድሕዶም ብዘገምታ እናተፈናተቱ ይኸዱ ስለ ዘለው መራኸቢኦም ስሉስ ኩርናዕ ዓፋር ቀጻሊ እሳተ ገሞራን ምንቅጥቃጥ መሬትን
ዝረኣየሉ ቦታ ምዃኑ ተመራመርቲ ስነ መሬት ይሕብሩ። እዞም ናይ ሎሚ ቅኔ ዝስምዑ ዘለዉ ምንቅጥቃጥ መሬት ድማ ምስ ምንቅስቓስ ናይዞም ቀጸላታት መሬት ከም ዝተኣሳሰር ሰሙያት ዓውዲ ይሕብሩ። ብተወሳኺ መፍንታት ኑቢያውያን ሶማልያውያን ቀጸላታት ብዘገም ተቐጺሉ ድሕሪ ኣስታት 10 ሚልዮን ዓመታት ሶማልያዊ ቀጸላ ሙሉእ ብሙሉእ ካብ ኣህጉር ኣፍሪቃ ተፈልዩ ኣብ ሃጓፍ ስንጭሮ ምብራቕ ኣፍሪቃ ሓድሽ ውቅያኖስ ከም ዝፍጠር እቶም ሳይንሰኛታት ይንበዩ። መዐቀኒ ምንቅጥቃጥ ምድሪ ሓይልን ብርትዓን ምንቅጥቃጥ ምድሪ ብሬክተር እዩ ዝዕቀን ንፍልልዮም ከረድእ እንከሎ ፕሮፌሰር ገብረ ብርሃን ንኣብነት 5 ሬክተር ካብ 4 ሬክተር ብ33.3 ግዜ ዝዓቢ ሓይሊ ኣለዎ። 6 ሬክተር ድማ ካብ 4 ሬክተር ብ1000 ግዜ ዝዓቢ ሓይሊ የመንጩ። 7 ሬክተር ካብ 4 ሬክተር ድማ 33,000 ግዜ ዝዓበየ እዩ። ነዚ ብቐሊሉ ንምርዳእ ምስ ተተኳሲ ምንጻር ይከኣል። ንኣብነት ኣብ እዋን ካልኣይ ኩናት ዓለም ኣብ ጃፓን ሂሮሺማ ናጋሳኪ ዝወደቐ ቦምባ 120,000 ኩንታል ሓይሊ TNT ተተኳሲ ሓይሊ ዝነበረ እዩ። እዚ ድማ ምስ 6 ሬክተር ዝዓቐሉ ምንቅጥቃጥ ምድሪ ይመጣጠን። ስለዚ 7 ሬክተር ምንቅጥቃጥ ምድርን ተጋጢሙ 33 ግዜ ናይ ሂሮሺማ ኣቶሚክ ቦምብ ሓይሊ ዘለዎ ክኸውን እንከሎ 8 ሬክተር ድማ 1000 ግዜ ናትዩ ማለት እዩ። እቲ ኣብ ቱርክን ሶርያን ዘጋጠመ 7.8 ሬክተር ከዓ ኣስታት 530 ግዜ ናይቲ ኣብ ሂሮሺማ ዝወደቐ ኣቶሚክ ቦምብ ብርትዕ ኣለዎ። ክንገብሮም ዝግባአና ጥንቃቐታት ምንቅጥቃጥ መሬት መብዛሕትኡ ግዜ ብተዘዋዋሪ ማለት እቲ ሰብ ዝሰርሖ ህንፃ ምስ ዓነወ ሞት ሰብን ዕንወትን ንብረትን የስዕብ። ስለዚ ፕሮፌሰር ገብረ ብርሃን ምንቅጥቃጥ መሬት ኣብ ዘጋጥም ወይ ክመጾ ከም ዝኽእል ኣብ ዝተገመተ ቦታ ዝስራሕ ህንፃ ነቲ ሓደጋ ዝፀውር ኮይኑ ክህነፅ ከም ዝግባእ ይመክር። ፕሮፌሰር ነቲ ኣብ ቱርክን ሶርያን ዘጋጠመ ከቢድ ሓደጋን ሞትን ዘስዓበ ምንቅጥቃጥ መሬት ምዝካር ቱርኪ ብከም ዝበለ ከቢድ ሓደጋ ኣብ ዝጥቃዕ ከባቢ ዘላ ሃገር ኮይና ንዑ ዝምልከት ሕጋጋት ህንፃ ከም ዘለውን የረድእ። እንተኾነ ነዚ ድንጋጌታት ኣብ ምትግባር ዝተገብረ ጌጋታት ናብ ዝኹሉ ዕንወት ከም ዘቃልዓ ይገልጽ። ብሓፈሽኡ ኣብ እዋን ምንቅጥቃጥ መሬት ኣብ ዘለናዮ ቦታ ክንጸንሕ ተመራፂ እዩ። ኣብ ገዛ እንተሃሊና ኣብ ገዛ፣ ኣብ ግዳም እንተሃሊና ድማ ኣብ ግዳም ክንጸንሕ ይግባእ። ከይተንቀሳቐስና ኣብ ዝነበርናዮ ቦታ እንተጸኒሕና ተኽእሎ ዝወርድ ሓደጋ ይንኪ። ምንቅጥቃጥ መሬት ምስ ጀመረ ኣብ ውሽጢ ሒደት ካልኢታት ካብ ቤትሮ ዝተጠልጠሉ ኣቑሑ ከብሒ መጻሕፍትን ከም ኣርማድዮ ዝኣመሰሉ ዓበይቲ ኣቑሑ ገዛ ክንርሕቕ ይግባእ። መብዛሕትኡ ብምንቅጥቃጥ መሬት ዝስዕብ ማህሰይቲ ካብ ዝወድቁና ንብረት ገዛ ወይ እቲ ሰብ ንባዕሉ ብምውዳቕ እዩ ዝስዕብ። መሬት ክንቅጥቀጥ ኣብ ዝጅመረሉ ግዜ ብቕጽበት ብኣእዳውናን ኣብራኽናን ተደጊፍና ኣብ ባይታ ምስ ተደበርና ንርእስናን ክሳድናን ብቐንዱ እንተተኻኢሉ ድማ ንምሉእ ነብስና ክዕቁብ ናብ ዝኽእል ጠረጴዛ ወይ ካልእ መሸፈኒ ንኣቱ። ክሳዕቲ ምንቅጥቃጥ መሬት ዝሓልፍ ኣብቲ መዕቆብ ኢና ክንጸንሕ ይግባእ። ኣብ ትሕቲኡ ንነብስና ክዕቆብ ዝኽእል ኣቕሓ ብቐረባ ኣብ ውሽጢ ገዛ እንተዘየሎ ግን ናብ መንደቕ ወይ ናብ ሓፂር ዝቑመቱ ፈርኒቸር ተጸጊዕና ኮፍ ብምባል ርእስናን ክሳድናን ብኣእዳውና ንሸፍኖ። ኣብ ዓራት ደቂስና ምስ እንጸንሕ ኣብ ዘለናዮ ኮይንና ርእስና ብመተርኣስ ብምሽፋን ካብ ዝወድቕ ነገር ንከላኸል። ኣብ ክሽን እንተሃሊና ድማ ዝተወልዐ ጋዝ ይኹን ካልእ ሓዊ ከነጥፍኦ ይግባእ። ኣብ ርሻን ምስ እንህሉ ካብ መሳኹትን ናብ ግዳም ዝጥምት መናድቕ ናይቲ ህንፃ ንተኣለ። መሬት እንዳንቀጥቀጠ ካብቲ ህንፃ ክንወፅእ ኣይንፈትን። ኣብ ውሽጢ ብዙሕ ህዝቢ ዝተኣከበሉ ህንፃ እንተሃሊና ድማ ከምቲ ኣብ ላዕሊ ዝተጠቕሰ ገባብ ኣብ መሬት ምብራኽ ናብ መዕቆቢ ሽፋን ምእታውን ኣብኡ ምጽናሕን ንከተል። ናብ ደገ ክንወፅእ ኣይንፈትን። ካልኦት ሰባት ተመሳሳሊ ሓሳብ ምዝህልዎም ኣብቲ ዝፍጠር ዝቕጥቅጥ ንኻልእ ሓደጋ ክንቃላዕ ንኽእል። ኣብ ግዳም ምስ ንጸንሕ ካብ ህንፃታት፣ ጎዳጉዲ፣ ሻምብቆታት ነዳዲ፣ ኣግራብ፣ ዓንድታት ኤሌክትሪክ ርሒቕና ኣብ ክፉት ቦታ ኮይንና ትንቅጥቃጥ መሬት ክሳብ ዝውድእ ንጸበ። ኣብ ጎቦታትን ስንጭሮን ምስ እንህሉ ካብ ላዕሊ ዝወርድ መንደረጋሕን ምህማም መሬትን ንጠንቀቕ። ብዝተኻለ መጠን ኣብ ሓፂር ግዜ ናብ ዝባን ጎቦ ወይ ካልእ በሪኽ ቦታ ክንወፅእ ንፈትን። መኪና ንመርሕ እንተሃሊና ካብ ላዕሊ ዝወድቕ ኣብ ዘይብሉ ክፉት ቦታ መኪና ዓሽግና ኣብ ውሽጢ መኪና ኮይንና ንጸበ። ከተማት ባህር ዳርን ጎንደርን ሓዊሱ ኣብ ክልል ኣምሓራ ጎንፂ ከም ዝተጋረደ ነበርቲ ገሊጾም። ከተማታት ባህር ዳርን ጎንደርን ሓዊሱ ኣብ ክልል ኣምሓራ ጎንፂ ከም ዝተጋረደ ነበርቲ ገሊጾም። ኣብ ከተማታት ባህር ዳርን ጎንደርን ሓዊሱ ኣብ ዝተፈላለየ ከባቢታት ክልል ኣምሓራ ኣብ መንጎ ዕጡቓትን ሓይልታት ጸጥታ መንግስትን ዝተጀመረ ጎንፂ ተጋዲዱ ከም ዝቐጸለ ነበርቲ ንቢቢሲ ገሊጾም። ኣብ ርእሲ ከተማ ባህር ዳር ሓዊሱ ገለ ከባቢታት ከተማ ጎንደር ከቢድ ዝበሃል ጎንፂ ከም ዘሎ ቢቢሲ ዝዛረቦም ነበርቲ ተዛሪቦም። መንግስቲ ፌደራል ኣብ ክልል ኣምሓራ ዘጋጠመ ቅልውላው ኣብ ሓፂር እዋን ክፈትሑ ምዃኑ ኣብ ዝገለጸሉ እዩ። እቲ ኣብ መንጎ ዕጡቓት ፋኖን ሓይልታት ጸጥታ መንግስትን ጎንፂ ከም ዝተጋለደ ተገሊጹ ዘሎ። ኣብ መወዳእታ ዝሓለፈ ሰሙን ኣብ ትኽልል ዝተኣወጀ ህጹጽ እዋን ከፈጽም ዝተመዘዘ ላዕለዋይ ኣካል በቲ ዘራፊ ጉጅለ ዝበሎ ዝተዘርገ ሰላም እቲ ክልል ብወፍሪ ምኽባር ሕጊ ኣብ ሓፂር እዋን ናብ ንቡር ክመልሰ ኢሉ ኣካብ ላዕለዋይ ዝህጹጽ እዋንን ዳይሬክተር ኣገልግሎት መረዳእታን ድሕነትን ኣቶ ተመስገን ጥሩነህ ሰንበት ምሸት ኣብ ዝሃቦ መግለጺ ኣብ ክልል ኣምሓራ ዘጋጠመ ጸገም ንምፍታሕ እቲ ክልል ኣብ 4 ኮማንድ ፖስት ብምውዳብ ሕጊ ናይ ምኽባር ስራሕቲ ከም ዝሳለጥ ተዛሪቡ
بخالق زينا نفانو قربت زلهم مراخب بزهانن غوسغوستن عطقات فانو نخفر اسخه مخلل امحاره خمس تقصاصرون سراويت منግስት ድማ معرفو نفرتن ابطق مراخب بزهان تخللن ببزح خمس سفرن غليصوم ناب كتما لاليبلا ባህር ዳርን ጎንደርን ዝግበሩ በረራታት ተቋሪጾም እዮም አገልግሎት ኢንተርኔት ውን የለን ባህር ዳር ርእስ ከተማ ክልል አምሓራ ባህር ዳር ትማሊ ከቢድ ልውውጥ ቶክሲክ ካደላ ከምዞ አለ ነበርት ተዛሪቦም ቢቢሲ ዘዛረቦም ነበርት ባህር ዳር ከም ዝገለጽዎ ኣብታ ከተማ ብፍላይ ትማሊ ድሕሪ ቀትሪ ከቢድ ልውውጥ ቶክሲ እናተኻይዱ ኢሎም قبل 14 ኣብ ዝበሃል ከባቢ ምሸት ከቢድ ቶክሲ ከም ዘምሰየ ዝገልጽ ሓደ ነባራይ መብዛሕትኡ ሰብ ኣብ ገዝኡ ስለ ዝነበረ ድምጽ ቶክሲ ከም መስማዕ ሓሊፉ ካበይ ናበይ ዝኸይድ ምንባሩ ክፈልጡ ከም ዘይከኣሉ ተዛሪቡ ትማሊ ቶክሲ ቅድሚ ምጅማሩ ኩነታት ንምርኣይ ናብ ደገ ወጪ ከም ዝነበረ ዝሕብር ተነባራይ መንገድታት እታ ከተማ ብእምንን ዕንጨይትን ከም ዝዓጽውን ናይ ነበርቲ ኮን ዕጡቃት ምንቅስቃስ ከም ዘይርአን ገሊጹ እቲ ቢቢሲ ዘዛረበ ውልቀ ሰብ ሰራሕተኛ መንግስቲ ኮይኑ ብሰንኪ ጸገም ጸጥታ ምንቅስቃስ ስለ ዝተገደበ ናብ ቤት ጽሕፈት ምኻድ ኣይሕሰብን እዩ ኢሉ ኣብ ርእሲ ከተማ ሎሚ ንግሆ ውን ሓሊፉ ድምጽ ቶክሲ ከም ዝሰማዕ ወሲኹ ገሊጹ ጎንደር ኣብ ጎንደር ትማሊ 30 ሓምለ 2015 በአቀጻጽራ ግእስ ግጭት ከም ዝነበረ ነበርቲ ይሕብሩ ገለ ከባቢታት ጎንደር ብሰፊሑ ኣብ ትሕቲ ቁጥጥር ፋኖ ከም ዘሎን ሰራዊት ምክልኻል ድማ ኣብ ወሰናወሰን እታ ከተማ ከም ዝሰፈረን ይዛረቡ ትማሊ ፒያሳን ቡልኮን ኣብ ዝበሃሉ መንደራት እታ ከተማ ዝነበረ ልውውጥ ቶክሲ ሓይሉ ከም ዝነበረ ይገልጹ ንሕነቱ ክብል ስሙ ዘይንጠቕሶ ነባራይ እታ ከተማ ሎሚ ንግሆ ውን ድምጽ ቶክሲ ከም ዝስማዕ ገሊጹ ብተወሳኺ ኣብታ ከተማ ብዘጋጠመ ስግኣት ጸጥታ ምንቅስቓስ ሰባት ኣዝዩ ዝተገደበ ስለ ዝኾነ እቲ ምስክር ዓይኒ ጠቒሱ ላሊበላ ኣብ ከተማ ላሊበላ ኣብዚ እዋን አንጻራዊ ሰላም ከም ዝዓሰለ ነበርቲ ይዛረቡ ኣብ ዝሓለፈ ሰሙን ካብታ ከተማ 25 ኪሎ ሜትር ርሒቑ ዝርከብ መዕርፎ ነፈርቲ ሽምሽሃ ኣብ ቁጥጥር ዕጡቃት ፋኖ ምእታው ሲዑ ኣብታ ከተማን ከባቢኣን ከቢድ ወጥሪ ከም ዝነበረ ቶም ነበርቲ ይገልጹ ኮይኑ ግና ቢቢሲ ዝዛረቡ ነባሪ ከም ዝሕብሮ ኣብታ ከተማ ድምጽ ቶክሲ ኮነ ጸገም ጸጥታ ይነበረን ካብ ላሊበላ ንኣንፈት ሰሜን ከባቢ ሰቆጣ ከምኡ ድማ ንኣንፈት ደቡብ ሃምሲ ተባሂሉ ካብ ዝጽዋዕ ከባቢ ግና ድምጽ ቶክሲ ከም ዝስማዕ ሓቢሩ ደብረ ብርሃን ቢቢሲ ዘዛረበ ነበርት ከተማ ደብረ ብርሃን ከም ዝሓበርዎ ትማሊ ኣብ ወሰናወሰን ከተማ ቶክሲ ድምጽ ይስማዕ ዝነበረ ኮይኑ መንእሰያት ናብ ጎረናታት ወፂኦም ይጉይሉ ነይሮም ካብ ደብረ ብርሃን ናብ አዲስ አበባ ዝወስድ መንገዲ ከም ዝተዓጽወ ዝገልጹቶም ነበርቲ ኣብታ ከተማ ዘሎ መንቅስቃስ ውን ውሱን ከም ዝኾነ ሓቢሮም ኣብ ስጋት ኢና ዘለና ዝብሉ ዞም ነበርቲ ሎሚ ንግሆ ውን ኩነታት እታ ከተማ ካብ ትማሊ ዝተፈለየ ከም ዘይኮነ ኣብሪሆም ወልድያ ነበርቲ ከተማ ወልድያ ብወገኖም ዋላ እኳ ድምጽ ቶክሲ እንተዘይሃለወ ኣገልግሎት ዝህቡ ትካላት ግን ተዓጽዮም እዮም ኩነታት እታ ከተማ ኣመልኪቱ ንቢቢሲ ዝሓበረ ነባራይ ብሶኒ ሓደ ነሓሰ ኣብታ ከተማ ትካላት ውልቀ ይኹኑ መንግስቲ ሙሉእ ብሙሉእ ተዓጽዮም ከም ዘለው ገሊጹ ብተወሳኺ ኣብታ ከተማ ሰራዊት ምክልኻል ከም ዝንቀሳቐሱን ተኣኪቦም ዝረኸብዎም መንእሰያት ከም ዝብትኑን ሓቢሩ ብኻልእ ዜና ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ኣብ ክልል ኣምሓራ ዘጋጠመ ጎንፂ ከም ዘሻቀሎ ገሊጹ ዶክተር ቴድሮስ ብትዊተር ኣብ ዘርግሖ ሓበሬታ ኣብቲ ክልል መንገድታት ምዕጻዎምን ኣገልግሎት ኢንተርኔት ምቁራጾምን መብጻሕ ሰብኣዊ ሓገዝን ርክብ ንምቕጻልን ከቢድ ክገብሮ እዩ ኢሉ فرنسا نقلولا معرب أفريقيا تحتاتيت ديا نيجر بوركينا فاسو غيني مالين تشادن كلنا بعدها منغستي مجزات فرنسا زنبراين نيجر ابتزوبا سراويت قلوا منغستي استفصملا ناي مودات هاجر كوينالا كابشان 1990 جميرو اب تحت سهر افريقيا هبز تخير 27 قلوا منغستات اتزارنصو 78 مئتاويت اب هاجرات فرانكفون زغاطم خوينو غلوا هاب تريتو مجزات فرنسا مخنيات كيكون كبلو يطرطرلو بزحات كابتم قلوا منغستي زفصمو كوم خنحسب يجددنايوم امسكرم كلتشان إسران كلتان بوتادراو جنتا قدامي مينستر مالي خوين استشام كورينيل عبدالله مايغا قبل الفرنسا برتعو وقصاص معنيرو مستر مايغا نيو كولونياليست أبعون حنا مفداين بوليسيتات منكاف فرنسا علم لخا مورالاو كبرتات عيسى نمالي بدحريت وقعات تاخب الكاسيسو ኣብ ቡርኪና ፋሶ ውን ጸረ ፈረንሳዊ ተሓሳስባ ይምዕብል ኣሎ እቲ ወታደራዊ መንግስቲ ሰራዊት ፈረንሳ ኣብታ ሃገር ክሰርሑ ዘፍቅድ ንነዊሕ እዋን ዝጸንሐ ስምምዕ ኣብ ለካቲት ብምዝዛሙ ፈረንሳ ሓይልታታ ከተውፅእ ናይ ሓደ ወርሒ ገደብ ግዜ ሂብዋ ኣብታ ጎረቤት ክልቲአን ሃገራት ዝኾነት ኒጀር ፕሬዚደንት መሐመድ ባዙም ንረብሓታት ፈረንሳ ኣሻንጉሊት ነይሩ ዝብል ክስታት ብምድርዳር ነትዕሉ ሕጋውነት ንምልባስ ተጠቂሙሉ ብድሕሪዚ ምስ ፈረንሳ ዝጸንሐ 5 ወታደራዊ ስምምዓት ብጀነራል ዓብዱራህማን ቲጃኒ ዝምራሕ ጁንታ ተሰሪዙ ከም ውጽኢት ድማ ነትዕሉ መንግስቲ ዝድግፍ ህዝባዊ ተቃውሞ ኣብ ልዕሊ ኤምባሲ ፈረንሳ መጥቃዕቲ ኣስዒቡ እቲ ታሪኻዊ ፍጻሜታት ነዞም ቅሬታታት ዝድግፍ ምኽንያት ክኸውን እዩ መግዛእቲ ፈረንሳ ጨካኒ ስትራቴጂታት እናተጠቀመ ክቡራት ጸጋታት ንምዝማስ ዝተዳለወ ፖለቲካዊ ስርዓታት እዩ ዝዝርግሕ ነይሩ መግዛእታዊ ምሕደራ እንግሊዝ ውን ከምኡ እንተኾነ ብዛዕባ ተራ ፈረንሳ ብኣፍሪቃ ፍሉይ ዝገብሮ ዝነበረ ድሕሪ ናጽነቱ እንተኾነ ኣብተን ናይ ቀደም ግዛእታታ ክሳብ ክንደይ ትቕጽለሉ ምህላዋ ነቐፍታ ይወቕሱ ካብተን ኣብ ምዕራብ ኣፍሪቃ ዝርከባ 9 ሃገራት ፍራንክፎን እተን 7 ክሳብ ሕጂ ነቲ ምስ ዩሮ ዝተኣሳስረን ፈረንሳ
ዝተረጋገፀን CFA ፍራንክ ከም ባጥሪያን ይጥቀማሉ እዚ ድማ ውርሻ ቁጠባዊ ፖሊሲ ፈረንሳ ኣብ ልዕሊ ግዛኣታት የርኢ ፈረንሳ ነቶም ኣብ ስልጣን ንኽጸንሑ እትደልዮም ግን ዘይተፈተው ደገፍታ ብቐጻሊ ወታደራዊ ጣልቃ ናይ ምእታው ስምምዓት ፈጢራያ ኣብ ብዙሕ ኣጋጣሚታት እዚ ድማ ኢድ ከም በዓል ፕሬዚደንት ጫድ ነበር ኢድሪስ ደቢን ፕሬዚደንት ቡርኪና ፋሶ ነበር ብለስ ኮምፓኦረን ዝኣመሰሉ ስሞም ብብልሽውና ዝለዓል ኣካላት ኣደልዲሉ ንዲሞክራሲ ዝግበር ቃልሲ ተወሳኺ ብድሆታት ፈጢሩን እዩ ፈረንሳ ንዝኾነ ካብቶም ኣብ ቀረባ እዋን ካብ ስልጣኖም ዝተኣልዩ መራሕቲ ሃገራት ናብ ስልጣን ንምምላስ ብወታደራዊ መንገዲ ጣልቃ እንተዘይኣተወት እኳ ኩሎም ግን ደገፍቲ ፈረንሳ ኮይኖም ተራእዮም ካብኡ ዝገደደ ድማ ኣብ መንጎ ፖለቲካዊ መራሕቲ ፈረንሳን ካብ ኣፍሪቃውያን መሻርክቶምን ዝነበረ ርክብ መብዛሕትኡ ግዜ ብልሽው ብምንባሩ ጓሓላሉን ዘረፍትን ሰብ ፀጋ ፈጢሩ ፍራንስዋ ዣቬር ቨርሻቭ ዝተባሃለ ፍሉጥ ፈረንሳዊ ምሁር ስነ ቁጠባ ፍራንሳ ፍሪክ ዝብል ቃል ዝመሃዞ ኣብ ላዕለዋይ ቆጠላታት ፖለቲካን ቁጠባን ፈረንሳ ዘሎ ሓዲስ መግዛእታዊ ዝምድና ንምግላጽ እዩ እዚ ምትእስሳር እዚ ከም ውጽኢቱ ብዙሕ ገንዘብ ብዘይግቡእ ክጠፋፋእ ጠንቂ ምዃኑ ይኽሰስ መንግስትታት ፈረንሳ ካብዚ ክስታት ክርሕቁ እኳ እንተፈተኑ ኣብ መንጎ ፈረንሳ ንግዳዊ ረብሓታት ፈረንሳን ኣፍሪቃን ዘሎ ዝምድናታት ብቐጻሊ ዝሓፍርን ብልሽውናታት ዝመልኦን ርክባት ምዃኑ ይዝረብ ስለዚ ብዛዕባ እዚ ሓደ ኒጀራዊ ንቢቢሲ ኣብ ዝሃቦ ሓበሬታ ካብ ንእስነት ጀሚረ ንፈረንሳይ ዝቃወም ነይረ ንኹሉ ሃብቲ ሃገረይ ከም ዩራኒየም ነዳድን ወርቅን መዝሚዞም ወዲኦሞ ምባሉ ንምርድኡ ዝኸብድ ኣይኮነን እዚ ከም ዘሎ ኮይኑ ግን ኣፍሪቃውያን ፖለቲካውያን መሓዙት ፈረንሳ ሓያላት ኣብ ዝነበሩሉ እዋን ወታደራዊ ደገፍ ፈረንሳ ድማ ምርጋእ ንኽጽል ሓጊዙ እዩ ኣብ ዝሓለፈ ዓመት ፈረንሳን ካልኦት ምዕራባውያን ሃገራትን ስርዓት ናይ ምርጋጽ ዓቕምና ተዳኸመ ብምምጽኡ ንነቐፌታ ተቓሊዖም ኣለዉ ብፈረንሳ ዝምራሕ ኣህጉራዊ ግብረ መልስን እስላማዊ ናዕቢ ኣብ ዞባ ሳሕል ወለካ ብዙሕ ምወላን ሰራዊትን እንተነበሮ መንግስታት ምዕራብ ኣፍሪቃ ግዝኣቶም ዳግማይ ክቆጻጸሩ ኣይኽኣለን እዚ ብፍላይ ንዕጫ ሲቪላውያን መራሕቲ ቡርኪና ፋሶን ማሊን ትርጉም ዘለዎ ነይሩ ምክንያቱ ንዜጋታቶም ክከላኸሉ ዘይምኽኣሎም ደገፍ ፈረንሳ ካብ ረብሕኡ ጉድኣቱ ዝምዘን እዩ ዝብል ዝምባለ ፈጢሩ ብግዲኡ ንዓበየ ዝኸይድ ዝነበረ ህዝባዊ ቁጥዖን ብስጭትን ንወታደራዊ መራሕቲ ዕልዋ መንግስቲ ምፍጻም ብዜጋታት ተቐባልነት ክህልዎ ምዃኑ ዘተባብዕ ኮይኑ ይኹን እምበር ፈረንሳ ኣብ ዝሓለፈ ዓመታት ምስተን ኣብ ትሕቲ ባዕዳዊ መግዛእታ ዝነበረ ሃገራት እትገብሮ ርክባት ጌጋ እኳ እንተነበረ ኣብዚ እዋን እዚ ግን ዘጋጥመን ዘሎ ዘይምርጋእ ንዓዓ ጥራይ ዝግደፍ ኣይኮነን ኣብ ሃገራት ኣፍሪቃ ንዝርከቡ ውልቀ ምልካውያን መራሕቲ እትድግፍ እንኮ ባዕዳዊት ገዛኢት ኣይኮነትን ኣብ እዋን ዝሑል ኪናት ዓባይ ብሪጣንያን ኣሜሪካን ንብዙሓት ውልቀ መላኽቲ ንምድጋፍ ካብ ፕሬዚደንት ኬንያ ዳንኤል ኣራፕ ሞይ ክሳብ ሞቦቱ ሴሶኮ ኣብታ ሽዑ ዛየር ዝነበረት ሕጂ ዴሞክራሲያዊት ሪፐብሊክ ኮንጎ ሓጊዘን እየን ኣብ መንጎ ዕልዋ መንግስትን ባዕዳዊ መግዛእትን ዘሎ ምትእስሳር ኣብ ዝሓለፈ ዘመናት ኣዝዩ ውሑድ ነይሩ ካብ 1952 ጀሚሩ ዝበዝሕ ፈተና ዕልዋ መንግስቲ ካብ ዘርኣያ ሃገራት 4 ናይጀርያ 8 ጋና 10 ሰራሊዮን 10 ከምኡን ሱዳን 17 ኮይነን ኩለን ባዕዳዊ መግዛእቲ እንግሊዝ ዘሕለፋ እየን ኣብ ግዛኣታት ፍራንክፎን ዕልዋ መንግስቲ ዝፅዓቕ ዘሎ ኣብ ዝቐረበ እዋን እዩ ኣብ ገለ ክፋል ምዕራብ ኣፍሪቃን ዞባ ሳሕልን ተራእዩ ዘይፈልጥ ደረጃታት ውሕስነት እውን ዝተፈጥረ ኮይኑ ዕጡቃት ጉጅለታት ዓመፅቲ ኣኽረርትን ገበናዊ መርበባትን ምብዛሕ እምነት ህዝቢ ኣብ ሲቪላዊ መንግስታት ዘዳኽም ምዃኑ ውድብ ሕብራት ሃገራት ይሕብር ነፍሲ ወከፍ ኣብ ዝሓለፈ 3 ዓመታት ዝተገብረ ዕልዋ መንግስቲ እውን ብቐንዱ ብውሽጣዊ ረቑሒታት ዝተደፋፈአ ይመስል ኣብ ማሊ ድሕረ ባይታ ናይቲ ዕልዋ መንግስቲ ድሕሪ ምፍራስ መንግስቲ ሊብያ ኣብ 2011 ዋሕዚ ኣኽረርቲ ሓይልታት እቲ ፕሬዚደንት ንከባቢያዊ ምርጫታት ኣታሊሉ ዝብል ክስታት ከምኡውን ኣብታ ርእሲ ከተማ ብተቃወምቲ ውድባት ዝተዳለወ ጃምላዊ ፀረ መንግስቲ ተቃውሞታት ዘጠቃለለ እዩ ናይቲ ሕጂ ኣብ ኒጀር ዝተፈጸመ ዕልዋ መንግስቲ እውን ፕሬዚደንት ባዙም ንወታደራዊ ላዕለዋይ ትእዛዝ ንምጽጋንን ጀነራል ቲቻኒ ካብ ስልጣኑ ንምእላይን ዝሓንፀጾ መደብ ዘበገሰ እዩ ዝመስል እዚ ዕልዋ መንግስቲ ብሓቂ ልዕላውነት ኒጀር ንምሕላው ወይ ንዝደኸዩ ዜጋታት እቲ ሃገር ንምሕጋዝ ዘይኮነስ ንሓለፋታት ወታደራዊ መራሕትን ምሕላው ዝዓለመ ምዃኑ ሓደ ምልክት እዩ እምበርከስ ዝኸበርኩም ተኸታተልትና ንሎማዓንቲ ተዳልዩ ዝነበረ ዜና መሰናድኡና ኣብዚ ፍጸም ሓደሽቲ ዜናታት ንምክትታል ሰብስክራይብ ላይክ ሼር ኮሜንት ምግባር ኣይትረስዑ ሰላም